ሰላምን ጥዕናን ንዓኹም ይኹን ዝኸበርኩም ተኸታተልቲ። ቅድመ ትዕዝብቲ ራብዐይቲ መድረኽ ዙር ፈረንሳ ሒዘ መፂአ ኣለኹ። ሰናይ ምክትታል። ሶኒ 7 ሓምለ ንናይ ቅጽበታዊ ውድድር ተቓደምቲ እትምእምእ ሳልሰይቲ መድረኽ ዘካየደ ዙር ፈረንሳ ሰሉስ 8 ሓምለ ራብዐይቲ መድረኽ ክዓምም እዩ። ኣብታ ካብ ሰሜናዊ ክፋል ፈረንሳ እትርከብን 120 ኪሎ ሜተር ካብ ርእሰ ከተማ ፓሪስ ርሒቓ ዘላ ከተማ ኣሜንስ እትብገስ እዛ መድረኽ 174.2 ኪሎ ሜተር ድሕሪ ምሽፋና ናብታ ኣብ ሰሜናዊ ምዕራብ ፈረንሳ እትርከብን 21.38 ኪሎ ሜተር ስፍሓት ዘለዋ ከተማ ረን ብምቕናዕ ኣብታ ከተማ ክትዛዘም እያ። መዛዘሚት እዛ መድረኽ ኮይና ዘላን ልዕሊ 110,000 ህዝቢ ዘለዋን ከተማ ሮነ ካብ 5ይ ክሳብ 15 ዘመን ማለት ማእከላይ ዘመን ተባሂሉ ኣብ ዝግለጽ ዝነበረ ግዜ ሓንቲ ካብተን ዝዓበያን ዝሃብተማን ከተማታት ዓለም እያ ነይራ። ዙር ፈረንሳ ነዛ ከተማ ንመወዳእታ ግዜ ብ2012 ኣብ ዝበጽሓላን ኣብ ተመሳሳሊ ራብዓይ መድረኽ ኣብ ዝሰርዓላን ከኣ ጀርመናዊ ኣንድሬ ግሪፕል ብሽኳ ተዓዊትላ ነይሩ። ኣብዚ ናይ ሎም ዓመት ግና ዘለዋ ቅርጺ መሬት ጎላጉል ብዘይምዃኑ ብመጥቃዕቲ ክዛዘም ዝበዝሐ ሚእታዊ ተዋሂቡ ኣሎ። ቅርጺ መሬት እዛ መድረኽ ክሳብ ናይ መወዳእታ 50 ኪሎ ሜተራት ዝተርፎ ሓውሱ ጎልጎል ኮይኑ ኣብተን ናይ መወዳእታ 50 ኪሎ ሜተራት ግና ሓሙሽተ ዝተፈላለየ ደረጃታት ዘለዎም ኩርባታት ምስ ሓንቲ ናይ ኢንተርሚድየት ቅጽበታዊ ውድድር ተሰሪዕሉ ምስ ምህላው እቲ ዝበለጸ ጸወታ ኣብቲ ርሕቀት ክረአ ትጽቢት ይግበር። ተቓደምቲ ከኣ 124 ኪሎ ሜተር ብዝተጓዓዙ እዮም ንቐዳመይቲ ኩርባ እታ ዕለት ክረኽብዋ። እዛ ናይ ኣርባዕተ ካታጎሪ ወይ ናይ ኣርባዕተ ደረጃ መዐቀኒ ዓቐብ ዘለዋ ኩርባ ኣብ 3.4 ሚእታዊት ማእከላይ ገምጋም 3.6 ኪሎ ሜተር ዝንውሓታ እያ። ድሕሪ እዛ ዝተዓወተላ ሓደ ተቓዳማይ ሓንቲ ናይ ዓቐብ ነጥቢ ተውህብ ኩርባ ሴንት ኣንድሪ ኣብ ትበሃል ቦታ ኣብ መንጎ ጸወታ እትካየድ ቅጽበታዊ ውድድር ኢንተርሚድየት ስፕሪንት ተሰሪዓ ብምህላዋ ቀጠልያ ማልያ ንምዕዋት ሓሊኖም ናብዚ መድረኽ ዝመጹ ተቓደምቲ ልዕሊ ካልኦት ኣብዛ ናይ ኢንተርሚድየት ነጥቢ ክሓፍሱ ክቃለሱ እዮም። ምናልባት ሃዲሞም ዝወዓሉ ገለ ተቓደምቲ ክዕወቱላ ይኽእሉ እዮም፣ ልክዕ ከምቲ ኣብ ካልኣይቲ መድረኽ ዘጋጠመ ፍጻሜ። ዛጊት ኣብዘን ዝሓለፋ ሰለስተ መድረኻት ኣብ ዝነበራ ሰለስተ ኢንተርሚድየት ስፕሪንት ኢጣልያዊ ተቓዳማይ ሊድር ትሬክ ጆናታን ሚላን እዩ ዝለዓለ ነጥቢ ወሲዱ ዘሎ። ሚላን ኣብ ቀዳመይትን ሳልሰይትን መድረኽ ቀዳማይ ብምእታው ክልተ ግዜ 20 ብድምር 40 ነጥቢ ክወስድ እንከሎ፣ ኣብ ካልኣይቲ መድረኽ ሓምሻይ ብምእታው 11 ነጥቢ ወሲዱ ብድምር 51 ነጥቢ ካብዚ ኣብ ማእከል ጸወታ ዝግበር ናይ ሽኳ ውድድር ዝለዓለ ነጥቢ ወሲዱ ኣሎ። ቢንያም ግርማይ ኣብ ቀዳመይቲ መድረኽ ሳልሳይ ብምእታው 15 ነጥቢ ክወስድ እንከሎ፣ ኣብ ሰዓባ ክልተ መድረኻት ብተመሳሳሊ ሻውዓይ ብምእታው ቸቸዓተ ብድምር 18 ነጥቢ ረኺቡ። ብሓፈሻ ኣብዘን ሰለስተ ናይ ኢንተርሚድየት ቅጽበታዊ ውድድር 33 ነጥቢ ወሲዱ ኣሎ ቢንያም ግርማይ። ኣብዛ ራብዐይቲ መድረኽ ቀጠልያ ማልያ ሒዙ ዝነበረ ተቐዳዳማይ ኣልፔሲን ያስፐር ፊሊፕሰን ሰሪ ኣብ ሳልሰይቲ መድረኽ ዘጋጠሞ መውደቕቲ ካብ ጸወታ ብምእላዩ፣ እቲ ዝያዳ ቃልሲ ኣብ መንጎ ወናኒ ቀጠልያ ማልያ ኮይኑ ዘሎ ጆናታን ሚላንን ድሕሪኡ ተሰሪዖም ዘለዉ ቢንያም ግርማይን ዕዉት ሳልሰይቲ መድረኽ ቲም ሚለርን ክኸውን ይግመት። ኣብዘን ዝሓለፋ ሰለስተ መድረኻት ኣብ ኢንተርሚድየት ዝያዳ ዝኸሰበ ጆናታን ኣብ ቀዳማይ ሱታፊኡ ንቀጠልያ ማልያ ሒዙ ብምህላው ሒዝዋ ንምውዳእ ብዝሓየለ ክሰርሕ ይግመት። ዝያዳ ኣብቲ ናይ ዓሚ መዋድርቱ ያስፐርን ጋንቱ ኣልፔሲንን ቆላሕታ ዝነበሮ ቢንያም ግርማይን ኢንተርማርሽ ኸኣ ምስዚ ኣብ ካልኣይቲ መድረኽ ተሃለኾን ድሒሩ ይቕሬታ ዝሓተቶን ኢጣልያዊ ተቐይሩሎ ውድድሮም። ናይዚ እዋን ሓደ ካብ ዝቐልጠፉ ሸኾኽቱ ዝኾነ ቤልጂማዊ ቲም ሚለር ኣብ ግምት ብምእታው። ተቓደምቲ ካብታ ኣብ 14 ሜትሮ ልዕሊ ጽፉፍ ባሕሪ ትርከብ ናይ ኢንተርሚድየት ቦታ ብቐጥታ ናብታ ኣብ 138 ሜትሮ ልዕሊ ጽፉፍ ባሕሪ ትርከብ ናይ ሰለስተ ካታጎሪ ዓቐብ ከቕንዑ እዮም። ክልተ ናይ ፖልካ ዶት ጀርሲ ማለት ማልያ ኣንበሳ ዓቐብ ሒዙ ዘሎ ተቐዳዳማይ ክልተ ነጥቢ ተኸስብ እዛ ኩርባ ዋላ እኳ ሓጻር ናይ 1.3 ኪሎ ሜትር እንተኾነት ዘለዋ መጠን ምንቅዕራር ግረዲየንት ግና በዳሂ እዩ። እዛ ጎቦ 9.2 ሚእታዊት ማእከላይ ገምጋም መጠን ምንቅዕራር ኣለዋ። እዚ ኸኣ ነቶም ተሪር ምንቅዕራር ንዘለዎ ዓቐብ ክሓኹሩ ዝብርሆምን መጥቃዕቲ ዝፍጽሙሉን ተቓደምቲ ምቹእ ኣጋጣሚ ክኸውን ዝለዓለ ተኽእሎ ኣሎ። ካብዛ መጥቃዕቲ ክረኣየላ ከም ትኽእል ትግለጽ ጎቦ ውድድር ክዛዘም 28 ኪሎ ሜትር እንክተርፎ ክብን ለጠቕን ዝበዝሖ ቅርጺ መሬት ሒዙ ምስ ምህላው ነቶም ፓንቸርስ ተባሂሎም ዝግለጹ ተቓደምቲ ዝያዳ ከርብሕ ይግመት። ኣብቲ ተረፈ ርሕቀት ሰለስተ ናይ ዓቐብ መዐየሪ ዘለዎም ኩርባታት ብምህላወን ከኣ ነቲ ትጽቢታት ዘራጉድ ምዃኑ ፈላጣት እዚ ዓውዲ ይገልጹ። ኣብተን ካብ ሓንቲ ኩርባ ናብ ሓንቲ ኩርባ ዝናጠራ መድረኽ ክልተ ናይ ኣርባዕተ ካታጎሪ ሓንቲ ናይ ሰለስተ ካታጎሪ ዓቐብ ምስ ምህላወን ናይ ዓቐብ ማልያ ሒዙ ንዘሎ ተቐዳዳማይ UAE ኢማራትስ ቲም ዌለንስ ማልኡ ንምዕቃብ ስራሕ ይጽበዮም። ምናልባት ብማዕረ 3 ነጥቢ ድሕሪኡ ተሰሪዑ ዘሎ ወዲ ጋንቱ ታዴይ ፖጋቻ ናይ መድረኽ ዓወት ንምምዝጋብን ከምታ ናይ ካልኣይቲ መድረኽ ኣንጻር ቫንደርፖል ቪንጌጋርድ እንተተቓሊሱ ግና ዳግማይ እዛ ማልያ ናብቲ ስሎቬንያዊ ክትምለስ ዘለዋ ተኽእሎ ስፍሕ ይብል። በዚ ኮይኑ በቲ ኣብዛ መድረኽ ሓያል ዓቐም ናይ ምሕኳር ሓይሊ፣ ልዑል ቁጽጽር ብሽክለታ ኣብ ምውራድ ቁልቁልን ውሳኒ ክኸውን ከሎ፣ ቅልጡፋት ኣጋር እውን ማዕረ ማዕሪኡን ኣድለይቲ እየን። በዚ መንጽር ልዑል ተመክሮ ናይ ከምዚ ዓይነት ቅርጺ መሬትን ውድድርን ከም ዘለዎም ዝእመነሎም ዎት ቮን ኣርትን ማቲዩ ቫንደርፖልን ነዛ መድረኽ ክዕወቱላ ይግመቱ። ብፍላይ ማቲዩ ቫንደርፖል ምስ ምእላይ ቀዳማይ ዕላማኦም ንቀጠልያ ማልያ ነበረ ያስፐር ፊሊፕሰን ነዛ ሒዝዋ ዘሎ ብጫ ማልያ ንዝተወሰነ መድረኻት ሒዝዋ ንክኸይድ ኣብዛ መድረኽ ክዕወት ዝያዳ ክጽዕት እዩ። ቫን ኣርት ኸኣ ቀዳመይቲ ናይ መድረኽ ዓወቱ ንምምዝጋብ ካብቲ ናይ ዝሓለፈ ብዝሓየለ ክሰርሕ ይግመት። ብዘይኮም ፕሪሞዝ ሮግሊች፣ ታዴይ ፖጋቻ፣ ሬምኮ ኤቨነፖል፣ ኬቨን ቫክሊንን ጁልያን ኣላፊሊፕን ተሓጽዮም ኣለዉ። ኣብ መወዳእታ በዚ ናይ ሳልሳይ መድረኽ ውጽኢት ሎሚ ዓመት ንፈለማ ግዜኡ ኣብ ዙር ፈረንሳ ዝወዳደር ዘሎ ጆናታን ሚላን ንቀጠልያ ማልያ ብ81 ነጥቢ ካብቲ ካብ ውድድር ዝወጸ ያስፐር ፊሊፕሰን ተቐቢልዋ ኣሎ። ዓሚ ኣብ ሳልሰይቲ መድረኽ ቀዳማይ ብምእታው ኣብ ዙር ፈረንሳ ቀዳማይ ናይ መድረኽ ዓወት ዘመዝገበ ጸሊም ተቓዳማይ ዝብል ክብሪ ዝወሰደን ነታ ማልያ ስጋብ መወዳእታ ሒዝዋ ዝተዓወተላን ቢንያም ግርማይ ብ77 ነጥቢ ካልኣይ ደረጃ ኣሎ። ኣብ 2021 ቀዳመይቲ፣ ሎሚ ዓመት ኣብ 2025 ከኣ ካልኣይቲ ናይ ዙር ፈረንሳ ናይ መድረኽ ዓወት ዘመዝገበ ቲም ሜለር ድማ ብ63 ነጥቢ ክሳልሳይ ኮይኑ ስዕቦም። ነዛ ማልያ ንምውናን ድማ ኣብ ዝቕጽሉ መድረኻት ኣብ መንጎኦም ብርቱዕ ቃልሲ ክረአ ይግመት። ብዘይካዚ ንብጫ ማልያ ቫንደርፖል ንታዴይ ፖጋቻ ብ4 ካልኢት ኣኸቲሉ ሒዝዋ ኣሎ። ቲም ዌለንስ ድማ ሎሚ ሓንቲ ናይ ዓቐብ ነጥቢ ምውሳዱ ንማልያ ኣንበሳ ዓቐብ ካብ ወዲ ጋንቱ ታዴይ ፖጋቻ ተቐቢሉ ኣሎ። ክልቲኦም ሰሰለስተ ነጥቢ ሒዞም ኣለዉ። ኣብ ማልያ መንእሰያት ዝተቐየረ ውጽኢት የለን። ኬቨን ቫክሊን ዓቂባ ዘሎ። ኣባል እስራኤል ፕሪምየር ሊግ ጆሴፍ ብላክሞር ከኣ 31 ካልኢት ድሒሩ ይስዕቦም። እዚ ከምዚ ኢሉ እንከሎ፣ ኣብ ቻይና ኣብ ዙር ማግኒፊሰንት ቻንግሃይ ቀጠልያ ማልያ ሒዙ ዘሎ ተቓዳማይ ኣስታና ሄኖክ ሙሉብርሃን ሰሉስ 8 ሓምለ ሳልሰይቲ መድረኽ ከካይድ እዩ። ሄኖክ ኣብ ሓፈሻዊ ግዜን ማልያ ኣንበሳ ዓቐብን እውን ብዙሕ ከይረሓቐ ኣብ ደረጃ ምስ ምህላው ዝበለጸ ዕድል ሒዙ እዩ ናብታ 219 ኪሎ ሜትር እትሽፍንን ተረርቲ ዓቐበታን ዘለዋ ሳልሰይቲ መድረኽ ክኣቱ። ሕጂ እውን ጽቡቕ ዕድል ንቢንያምን ንሄኖክን። ናይ ሎሚ ትሕዝቶና ኣብዚ ናዝም። ክቡራት ተኸታተልትና፣ ምስ ቅድመ ትዕዝብቲ ሓምሸይቲ መድረኽ የራኽበና። ሰሰናዩ።